ወዲ ምሳይ ተጸንቢሩ ዝነብረሉ ዝሰኣንኩሉ ምኽንያት እንታይ እዩ ክብል ብሓሳብ ይጨናነቕ። ሓንቲ መሓዛይ ምስ ኣፍቃሪኣ 8 ዓመት ብፍቕሪ ምስ ጸንሑ ከም ዝተመርዓዉ ትነግረኒ። ኣነ ምሒር ተገሪመ። 8 ዓመት እኮ ክልተ መርሓ ግብሪ ማለት እዩ። እንተነኣሰ ክልተ ቆልዑ ዝውለደሉ ዕድመ እዩ። ምሳይ ዝጸንሑ ኣወዳት ግን እንተነውሐ ዓመት እንተ ደኣ ዘይኮይኑ ድማ ካብ 6 ወርሒ ዝበልጽ ኣይኮነን። መልክዐይን ቁመናይን ከም ዝፈትውለይ ኩሎም ዝቐርቡኒ ኣወዳት ብተደጋጋሚ ይነግሩኒ እዮም። ጽባቐታተይ ንምግላጽ ገሊኦም ከንፈርኪ፣ ገሊኦም ድማ ኣዒንትኺ፣ ገሊኦም ሕብሪ ቆርበትኪ፣ ቅርጽኺ፣ ቁመናኺ፣ ገሊኦም ድማ ኣብ ዓራት እኮ ንስኺ ፍልይቲ ኢኺ ይብሉኒ። ግና ንናብራ ንሓዳረይ ይጥይቑንን። ሕዚ እውን ተስፋ እንተይቆረጽኩ ምስ ሓድሽ ዝተፋለጥክዎ ወዲ ንኽንራኸብ ናብ ዝተቋጸርናሉ ካፌ ካብ ቆጸራይ ፍርቂ ሰዓት ዝኣክል ቀዲመ ተረኸብኩ። ንውሽጠይ ድማ ተዓዘብክዎ። ክንደየናይ ዝኣክል እየ ኣነ ንወዳት እምንቲ፣ ኣወዳት ግን ክሳብ ሕዚ ክኾኑለይ ዘይምኽኣሎም እንዳሓሰብኩ፣ ኣብ መንጎኡ እቲ ዝተቋጸርክዎ ወዲ መጺኡኒ ተራኸብና። ድሕሪ ሰላምታ ምልውዋጥ ብዛዕባ ከም ዝፈትወኒ እንትገልጸለይ፣ ኣነ እኮ ብዘይ ንስኺ ልክዕ ካብ ማይ ዝወጸ ዓሳ ማለት እየ፣ ክነብር ኣይክእልን በለ። ክንደይ ዓሳታት እሞ ቅድሜኻ ካብ ማይ ወጺኦም ይነብሩ ከም ዘለዉ ኣይፈላጥካን እንዳበልኩ ብልበይ ክሰምዖ ቀጸልኩ። እቲ ቀደም ኩሎም ኣወዳት ልክዕ ከም ተመሳሳሊ ቅድን ሕብርን ዘለዎ ክዳውንቲ ኮይኖም እዮም ዝረኣዩኒ ነይሮም። ካብ 20ታት ናብ 30 ዕድመ ክሰጋገር ከለኹ ድማ ናይ መሓዙተይ መርዓ ኩሉ ግዘ ዓርኪ መርዓት እንዳኾንኩ እንትኸይድ፣ ኩለን እንትምርዓዋ ኣነ በብተራ እንትዕጅበን ክስምዐኒ ንእሽተን ክረኣየኒ ጀመረ። ናትኪ መርዓኸ መዓዝ እዩ ዝብል ሕቶታት ክልዓል ከሎ ውሽጠይ ሓውሲ ፍርሒ ይስምዐኒ። ዘዝቐረብክዎም ኣወዳት ናብ ሓዳር ክንበጽሕ ኣይከኣልናን። ኣወዳት ዋላ እንትቐያየርኩ ልክዕ ከም ናይ ቻይና ቻርጀር ቀልጢፎም ይበላሸውኒ። ክኾነለይ ኣይከኣለን። ፈቖዶ መናእሰይ ዝርከብዎ እንዳኸድኩ ኣወዳት ንምጽማድ ዋላ እኳ እንተፈተንኩ ናብ መጻወድያይ ክኣትውለይ ኣይከኣሉን። ኣብ መሐመሲ ቦታ ይኹን ዓበይቲ ሆቴላት ኣለሻይ ቀጺለ። ምናልባት ናይ ጸጋም ጎነይ ናተይ ዝበልክዎ ካብ ሓበሻ ዘይኮነስ ካብ ፈረንጂ ክኸውን ይኽእል እዩ ኢለ ምስ ፈረንጂ እውን ሞኪረ። እዚ እውን ኣይኮነለይን። ሓደ ክሳብ ሕዚ ዝቐረብክዎ ብፌስቡክ ብኣካል ዝተፋለጥክዎ ናይ ውሽጥን ናይ ደገን ኣወዳት ዋላ ሓደ ብሓደ እንተፈተንኩ ክኾኑለይ ግን ኣይከኣሉን። ሓደ መዓልቲ ፌስቡክ እንዳተጠቐምኩ ሓደ ነገር፣ ሓደ ጥቕሲ ረኣኹ። ሓዳር ማለት ዘይኣትዎ ንኽኣቱ፣ ዝኣትዎ ድማ ንኽወጽእ ዝዳፍዐሉ ናይ ከተማ ባስ እዩ ዝብል ነበረ። ኣነ ድማ ኣመና ሓሪቐ። ሽዑ ኣነ ተገሪመ። ኩሉ ሰብ ብዛዕባ ሓዳር ዘለዎ ጽልኣት ከምዚ እንተቐጺሉ፣ ሓዳር ማለት ነውሪ ዝኾነሉ ግዘ ንመጻኢ ልሙድ ከይኸውን ሰጋእኹ። ከባቢ መናሃርያ ሓዳር ዝገብረለይ ወዲ ኣለሻ ቀጺለ። ኣጋጣሚ መሓዛይ ምስ በዓል ገዝኣ ረኸብክዋ። በዓል ገዝኣ ናይ ስፖርተኛ ቅርጺ ዘለዎ ኮይኑ ነዊሕ ከደራይ ሕብሪ ዘለዎ እዩ። ከምኡ ዓይነት ወዲ እየ ዝምነ ዝነበርኩ። ድራር ምስኦም ክበልዕ ሓቢርና ንኸይድ እንትብሉኒ፣ እንተ ኣነ ግና ቆጸራ ዘይብለይ ዝነበርኩ ሰብ ኣለኒ ኢለዮም ተፈልየዮም። ብውሽጠይ ድማ ክሳብ ሕዚ ሓዳር ዘይገበረት ኢሎም ዝሳለቑለይ ዝቕልዱለይ መሲሉ ተሰምዐኒ። ቀልጢፈ ድማ ተፈልየዮም ከድኩ። ካብኦም ተፈልየ ናብ ሓደ ካፌ ኣተኹ። መዓልቲ ፍቑራት ስለ ዝነበረ ድማ ኩሉ ጠረጴዛታት ብቐይሕ ዕምበባታት ደሚቑ ነበረ። ኣብኡ ኣትየ ኮፍ ኢለ፣ እታ ቆጸራ ኣለኒ ኢለ ዝተፈለኹዋ መሓዛይ ምስ ሰብኣያ ተታሒዞም ኣብቲ ጥቓይ መጺኦም ኮፍ በሉ። ወዮ ዝቖጸርክዎ ዘይብለይ ምዃነይ ብዘይ ዘረባ ዝተረድኡኒ መሰለኒ። ኣነ ግን ብሕፍረት ናብ ዝኣትዎ ስኢነየ። ሕዚ ክኸይድ ክለዓል ይብል እሞ እግረይ ግን ኣይለዓልን ኢሉኒ። ናይዛ መሓዛይ በዓል ገዝኣ ብጣዕሚ ተጻዋቲ፣ ኣነ እውን ብጸወትኡ ተመሲጠ ምስኦም ኣምስየ። ምሳ መሓዛይ ብጣዕሚ ኢና ንፋቶ። ይኹን እምበር ሓዳር ዘይምግባረይ ዝቕልዱለይ ስለ ዝመስለኒ ኣመና እየ ዝስከፍ። ዝመርጾ ክእልሽ ዝመርጸኒ ዝሰኣንኩሉ ግዘ በጺሐ። ወይ ጉድ! ሓዳር ክገብር ብዙሕ ፈቲነ፣ ግን ከኣ ክሰምረለይ ኣይከኣለን። መሓዙተይ ዝሓታ ስኢና ድያ ክሳብ ሕዚ ይብላኒ ይኾና እንዳበልኩ ብውሽጠይ ይሓስብ። ወዲ ባዕሉ ኣፍ ኣውጺኡ እንተዘይሓቲቱኒ ኣነ እንታይ ክገብር ይኽእል? ኣብ መንገዲ ዝረኸብክዎ ወዲ ብኢደይ ሒዘ በይዛኻ ሓዳር ግበረለይ በይዛኻ ድየ ክብሎ? ምልክት ኣውጺኤ ሰብኣይ ይደሊ እየ ኢለ ለጢፈ ክእልሽ? ዋላስ ሓደ ወዲ ጠሊፈ ኣብ ገዛ ወሲደ ክዓጽዎ ኢለ ድማ ሓደ ሓደ ግዘ ከም ዕብዲት ይኸውን። ኣወዳት ንሰብነተይ ንግዝያዊ ሓጎሶም እምበር ንዘላቒ ኣኽቢሩ ንሓዳር ዝምነየንን ዝጥይቐንን ክሳብ ሕዚ ኣይረኸብኩን። ብርግጽ እቲ ቀደም ሓዳር ዝገብረሉ ወዲ መመዘኒ ረቋሕታት ኣውጺኤ ነይረ እየ። ክገብረሉ ዝምነዮ ዝነበርኩ ወዲ ቁመቱ ዘለግ ዝበለ፣ ከደራይ ሕብሪ ዘለዎ፣ ኣፍ ልቡ ስፍሕ ዝበለ ምሁር ወዲ እየ ዝምነ ዝነበርኩ። ደሓር ግን ዋላ ይሕጸር፣ ኣፍ ልቡ ይጽበብ፣ ይቕያሕ ይጸልም፣ ይቕጠን ይርጎድ ኣይኮነን ድሌተይ። ደሓር ግን ተስፋ እናቖረጽኩ ምስ መጻኹ ሓላፍነት ዘለዎ ይኹን ዋላ ዋርድያ፣ መሃንዲስ ይኹን ነጋዳይ፣ መርማሪ ይኹን ተጠርጣሪ፣ ሹፌር ይኹን ወያላ፣ ምሁር ይኹን መሃይም ዘጨንቐኒ ነገር ኣይኮነን። ወዲ ምዃኑ ጥራሕ እዩ ዘግድሰኒ። ክንደይ መሓዙተይ ኩዱ ቅርጺ ዝመስል መልክዕ ሒዘን ደስ ዝብል ሓዳር እናመርሓ፣ እንተ ንዓይ ግና እንታይ ኮይኑ እዩ ሓዳር ዝኣብየኒ ዘሎ? እዚ ኩሉ መልክዕን ቁመናን እናሃለወኒ ደው ኢለ ዝተረፍኩ ይመስለኒ። ለይቲ ብሓሳብ ተመሲጠ ምስታ ክምርዐወላ ክወልደላን ክዘምደላን ዝግበኣኒ ዕድመ ከይትኸደኒ ብገመድ ሓሳብ ክንዋጠጥ ንሓድር። መሬት ከም ምውጋሓ እንትትወግሕ ንግሆ ተላዒለ ኣጋጣሚ ናብ ስራሕ እንትኸይድ ሓደ ወዲ ኣብ ታክሲ ከዕልለኒ ይጅምር። ስልከይ እውን ሓቲቱኒ። ኣነ ድማ ሓውሲ ጉብጉብ ኣምሲለ እንታይ ክገብረልካ እዩ፣ እንታይ ክጠቕመካ እንዳበልኩ ግን ድማ ካብ ምሃብ ዓዲ ኣይወዓልኩን። ቀዳም መዓልቲ ደዊሉ ካፍቲ ናፍቲ እናበለ ከዕልለኒ ጀመረ። ሻሂ ቡን ክብለኪ ደልየ ነይረ ክብለኒ እንተሎ ኣነ ድማ ልቡ ንምስቃል ዝተፈላለዩ ሜላታት ይጥቀም። ካሊእ ግዘ ኣይሕሽን ይብሎ። ንሱ ግን ሎማዓንቲ እንተዘይኮይኑ ክብል ከዋጥጠኒ ይጅምር። ኣነ ድማ ናይ ገዛ ኩነታት ርእየ ክድውለልካ ክብል መለስኩሉ። ምእንታ ኣይኾንን እንተኢለዮ ተስፋ ቆሪጹ ብኡ ገይሩ ከይኸይድ ስለ ዝሰጋእኹ፣ ካብኡ ንእሽተን ካብቲ ዝበልክዎ ሰዓት ዝንግዕ ኢለ ይድውለሉ። ምእንታ ንእሽተን ክጨናነቕን ብዛዕባይ ክሓስብን ደልየ። ክመጽእ እየ፣ ግን ምሳኻ ብዙሕ ኣይጸንሕን። ምኽንያቱ ፋዘር ኣብ ገዛ በይኑ ብየ ገዲፈዮ ዝመጽእ ዘለኹ። ከምዚኣት እንዳገበርኩ ብደንቢ ኣብሰልሰልኩሉ። ጨና፣ ጫማ፣ ናይ ክሳድ ሓብል ገዚኡለይ መጸ። ግና ንመርዖ ሓዳር ንግበር ኣይበለንን። ንእሽተን ጸኒሑ ናይ ግዝያዊ ስምዒቱ ከስተናግድ ይሓተኒ። ወርሒ፣ ክልተ ወርሒ ምሳይ ደቂሶም ግዝያዊ ድሌቶም ፈጺሞም ኩሉ ነገር ኣላሚዶም ገዲፎምኒ ዝኸዱ። ንሱ እውን ናብታ ግዝያዊ ድሌቱ ንምምላእ እምበር ነቲ ኣነ ዝደልዮ ዘላቒ ናብራን ሓዳርን ዝወስደኒ ኣንፈት ኣይሓሰበን። ዋላ እንተኾነ ግና ተስፋ ኣይቆረጽኩን። እዚ ሓድሽ ዝተፋለጥክዎ ወዲ ብዛዕባኡ እንትሓስብ ሽሙ ሓቲተዮ። ሽሙ ሰለሙን ኣርዓዶም ይበሃል። ስሙን ስም ኣቦኡን ኣይራኸቡን። ሓዲኦም ናይ ሰላም፣ ሓዲኦም ድማ ናይ ኲናት እዮም ዝመስሉ። መሓዛይ ብፍቕሪ ዝቐረብክዎም ኣወዳት ንሓዳር ክኾኑለይ ኣይከኣሉን ኢለ ኣካፊለያ ስለ ዝነበርኩ፣ ሓደ መዓልቲ መጺኣ እቲ ወዲ ተረኺበ ኣሎ በለትኒ። መሓዛይ ብጣዕሚ እያ ብኣይ እትጨናነቕ፣ ብዙሕ እውን ትመኽረኒ ነበረት። እቲ ቀንዲ ጸገምኪ ድማ ንኣወዳት ዘለኪ ኣተሓሕዛ እዩ። ክንዲ ናብ ሓዳር ክሳብ ተእትውዮም ጸኒዕኺ ትጸንሒ፣ ተቐዳዲምኪ እቲ ድሌቶም ስለ ተማልእሎም እዩ በለትኒ። እንተ ኣነ ግና ኣወዳት ንምጽማድ እትወዳደረኒ ዘላ ኣይመስለንን ነይሩ በልክዋ። ንሳ እውን መሊሳ፣ "እዚ እኮ ርዱእ እዩ። ንዓኺ እትመስል ቁመናን መልክዕን ፈጣሪ ዝዓደላ ጓል ናይ ኣተሓሕዛ ጸገም ስለ ዘለዋ እዩ እምበር፣ ክሳብ ሕዚ ሓዳር ኣይገበረትን ኢልካ ክትዛረብ ኣመና ከቢድ እዩ" በለትኒ። እዚ ድማ ንወዳት ክትከናኸኒ ጥንቃቐ ስለ ዘይትገብሪ ኢኺ። ምሕርቲ፣ መልክዐኛ፣ ጽቡቕ ቁመና ስለ ዘለኪ፣ ስናኺ እናኸበዶም እናፈርሑኺ እዮም ዝሃድሙ ዘለዉ በለትኒ። ዘረባኣ ድማ ብጣዕሚ ኣስሒቑኒ። ቀጺላ እውን ከምዚ በለት፣ "ንሕና ደቂ ኣንስትዮ እኮ ከማኺ ክንከውን ደስ እዩ ዝብለና። መልክዐኛ ኢኺ፣ ምህርቲ ኢኺ፣ ኣብ ዓብዪ ትካል ጽቡቕ ስራሕ ዘለኪ። እንኳዕ ኣወዳት፣ ንሕና እኳ ብኣኺ ንቐንእ፣ ማለተይ ቅዱስ ቅንኢ" ክትብል ተዛረበት። ንወዳት ክትቀርብዮም ከለኺ ኩሉ ነገርኪ ዝተማልአ ኮይንኪ ክትቀርብዮም የብልክን። ኣወዳት ኩሉ ነገራ ዝተማልአት ጓል ኣይፈትዉን። ክፍተታ ክመልኡላ ዝኽእሉ ጓል እዮም ዝደልዩ። ሰብ ኮይንኪ ቅረብዮም። ድኽመታትክን ስንፈትክን ኣዕልልዮም። ሽዑ ድኽመትኪ ንኽመልኡልክን ንኽሕግዙኽን ክብሉ ህይወት ምሳኺ ክላመድዎ እዮም ዝፍትኑ በለትኒ። ናይ ብሓቂ ኣወዳት ብን እናበሉ ካባይ ዝጠፍኡ ዘለዉ መልክዐይ፣ ኣከዳድናይ፣ ጽቡቕ ስራሕ ኣታዊየይ ስለ ዘለኒ ይኸውን ክብል ኣነ እውን ሓሰብኩ። መሓዛይ ዝሃበትኒ ምኽሪ ደጋጊመ ሓሰብኩሉ። ብርግጽ ሓደ እዋን ዩኒቨርሲቲ እንዳተምሃርኩ ካብቶም ዝቐርቦም ዝነበርኩ ኣወዳት ኣመና መልክዐኛ ምዃንኪ ብጣዕሚ ዘፍርሐኒ ክብል መሊሱለይ ነይሩ። ለካ እዘን መሓዙተይ በዚ ኣነ ዘይክተሎ ዝጸናሕኩ ሳይንስ እየን ሓዳረን ገይረን ዘለዋ። ዓርስኻ ናይ ምንኣስ ሳይንስ እንዳበልኩ በይነይ ሰሓቕኩ። ግን ከኣ ምስ ሰለሙን ዝተቖጸርናሉ ሰዓት እናኣኸለ ስለ ዝነበረ፣ ሰሓቐይ ንነብሰይ ከም ዕብዲት ከየምስለኒ ኢለ ጠጠው ኣበልክዎ። ዝተዋሃበኒ ማዕዳ መሓዛይ ንምፍታን ተዳለኹ። ንሓዳር ድሌት እንተዝህልዎ፣ ንምንታይ ቅድሚ ቆጸራና ቅድሚ 5 ደቂቕ ቀዲሙ ዘይመጸ ኢለ ኣመና ሓሪቐ። ክንደይ ኣወዳት ንሓዳር ክጥይቁኒ እዮም ኢለ እንትሓስብ፣ ጠንጢኖምኒ እዮም ከይዶም። በቃ ድዩ ምስ ወዲ ተጣሚረ ናይ ምንባር ዕጫይ ብምፍልላይ ዕድመይ ክኽንበት እንዳበልኩ ብሓሳብ ኣዒንተይ ምስ ፈጠጠ ናይ ቀትሪ ሕልሚ ተወሓጥኩ። ካብቲ ዝኣተኽዎ መዓሙቕ ሓሳብ ክወጽእ ኣይከኣልኩን። ከምቲ ወትሩ ብዙሕ ኣይዘነጥኩን። ምኽሪ መሓዛይ ግዲ ናብ ልቦናይ ኣትዩ ተሰዊጡንስ፣ ኩሉ ኣወዳት የባርረልኪ እዩ ዝበለትኒ ባህርታተይ ክሓድግን ንሓዳር ዝኸውን ወዲ ናብ ኢደይ ንምእታው ካብቲ ዝነበርክዎ ደረጃ ክወርድ ከም ዘለኒ ተረዳእኹ። ምስ ሰለሙን ዘፋለጠትና ድማ ባዕላ እዛ መሓዛይ እያ። ምስኡ ድማ ከም ጽቡቕ ዝኾነ ሓዳር ከም ዝምስርት እርግጸኛ ኮይና ኣተስፍያትኒ እያ። ካብዚ ተሪፉኒ ዘሎ ዕድመይ ከም ዋዛ ዝሓለፈ እዋን እንዳሓሰብኩ 36 ዕድመ ገይረ ኣለኹ። በብ3 ዓመት እኳ እንተዝኸውን ሰለስተ ኣርባዕተ ቆልዑ ምሃለወኒ ነይሩ። ይኹን ደሓን በልኩ። ምስ ባዕለይ ሓቲተ ባዕለይ እናመለስኩ፣ ሰለሙን ካብ ፈጣሪ ብሰማይ ተላኢኹ፣ ኪድ ኣብ ምድሪ ኣለትካ፣ ሓንቲ ጽብቕቲ ግን ሰብኣይ ከም ከነኣን ዝረሓቓ ተባሂሉ ዝመጸኒ መሲሉኒ። ወለዱ ክበዱ ዝተባሃልና ክመስለኒ ጀመረ። ቆጸራና ሰዓት እናኣኸለ ዋላ እኳ እንተኾነ፣ ብሕሱም ውሽጠይ ዝፈጠሮ ጭንቀት፣ ሙቐት፣ ረሃጽ ብረሃጽ ኮንኩ። ኣብ ቅድመይ ዝነበረ ብርጭቆ ማይ ድማ ኣልዒለ ግስም ኣበልኩሉ። ኣብ ነብሰይ ዝኾነ ክፍተት ክገድፍ ከም ዘለኒ መሓዛይ ብዘማኸረትኒ መሰረት፣ ጸጉረይ ከምቲ ቅድሚ ሕዚ ቆጸሩ ክህልወኒ እንተሎ፣ ኣብ እንዳ ጸጉሪ ክሳብ ዝደኽማን ዘማርራን ክሰርሓኒ ዝገብሮ ዝነበርኩ ኣይኮነን። ስቕ ኢለ ብማይ ተጠቒመ እየ ግዝያዊ ኣትሒዘዮ። ዝተወሰነ ክፍተት ክርከበኒ እሞ ብዙሓት ኣወዳት ዘይስከፉኒ ንምምሳል ዝሓሰብክዎ ነገር እዩ። ቅድሚ ሕዚ ካብ ብፍቕሪ ምሳይ ዝጸንሑ ሓደ ንዓይ ገዲፉ ምስ ሓንቲ ናይ ሆቴል መሳሳይት ሓዳር ገይሩ ነይሩ። እዚ ሕሉፋተይ እናሓሰብኩ እንተለኹ፣ ሃንደበት ሓደ ሰብ ናብቲ ዘለኽዎ ካፌ ኣተወ። እቲ ኣነ ዝጽበዮ ዘለኹ ወዲ ብኣካል ኣይፈልጦን። መሓዛያ ስልኩ ሂባትኒ። ብስልኪ ኢና ነዕልል ነይርና። ሎሚ እቲ ዝመጽእ ዘሎ ወዲ መን ምዃኑ ይፈልጦን። ሽሙ ጥራሕ ሰለሙን ምዃኑ ይፈልጥ እየ። ሓደ ወዲ ቀጥ ኢሉ ድማ ናባይ ገጽ ኣምርሐ። ኣብቲ ኣነ ዘለኽዎ ጠረጴዛ ምስ በጽሐ ልበይ ኣመና ሰንበደ። ነዚ ወዲ ይፈልጦ እየ። ንመሓዛይ ኣፍቃሪኣ ምዃኑ ይፈልጥ እየ። ስለምንታይ ናባይ ይቐርብ ኣሎ ክርድኣኒ ኣይከኣለን። ንሰላምታ ኢደይ ዘርጊሐሉ፣ ኣነ እውን ጨቢጠ ሰላም በልክዎ። ሰብ እየ ዝጽበ ዘለኹ፣ ምሳኻ ካሊእ መዓልቲ ተራኺብና ክነዕልል ኢና ኢለ ተዛረብክዎ። መን ኢኺ ትጽበዪ ዘለኺ? መን ከ እዩ ስሙ? ክብል እንትሓተኒ፣ ኣነ ድማ ሰለሙን እዩ ዝበሃል በልክዎ። ሰለሙን ኣነ እየ በለ። ወንበሩ ስሕብ እንዳበለ ከፍ ክብል እናፈተነ፣ ንመሓዛይ ሰብኣያ ኢለ ዝሓሰብክዎ ወዲ እዩ። ንሱ ግን ክሳብ ንሳ ዝመስላ እትረክብን ንሱ እውን እትመስሎ ዝረክብን ሓቢሮም ከም ዝነበሩን ክልቲኦም ግን ሓዳር ከግብር ዘይኽእል ዝተፈለየ ኩነታት ከም ዝነበሮም እዩ ዝነገረኒ። ኣነ ግና ክኣምን ኣይከኣልኩን። ከመይ ገይራ መገዛ ሰብኣያ ኣሕሊፋ ትህበኒ? ዋላስ ትጻወተለይ እያ ዘላ? ሰብኣይ ስኢነ እንተበልክዋስ ንሰብኣያ ትልእኸለይ ኢለ ዘይተጸበኽዎ ሚስጥር ኮይኑኒ። ተቖጢዐ ስለ ዝነበርኩ ድማ ኣብ ገጸይ ከይንበብ ስቕ ክብል መረጽኩ። ኮፍ ክብል ድሕሪ ምግባር ኩሉ ነገር ንቁም ነገር ስለ ዝሓሰብክዎ ጥራሕ እዩ። ካብ ታክሲ ጀሚረ ክሳብ ሕዚ ብስልኪ ዘዕልለኪ ዝነበርኩ ክብል መለሰለይ። መሓዛኺ ናትኪ ጽቡቕ እያ ትደሊ በለኒ። ኩነታትኪ ተካፍለኒ ስለ ዝነበረት እየ ክቐርበኪ ዝወሰንኩ። ኣነ ክምርዐወኪ እየ። ምስ መሓዛኺ ምንም ዓይነት ርክብ ስለ ዘይብልና፣ ከም ኣሕዋት ግን ሓቢርና ጽምዋ ንኽንስዕሮ ክንብል ንነብር ኔርና። ንሳ ዝመስላ ኣነ እውን እትመስለኒ ክሳብ እንረክብ ብሓደ ነዕልል ኔርና። ፍቑራት ግን ኣይነበርናን ክብል መለሰለይ። ለካስ ብዝግባእ ብዛዕባይ ስለ ዝተዛረበቶ እያ፣ ስለ ትፈልጦ እውን እያ። ሰለሙን ጽቡቕ ሓዳር ክገብረልኪ እዩ ዝበለትኒ ኢለ ገዲፈዮ ክኸይድ ሓሲበዮ ዋላ እኳ እንተነበርኩ፣ በቲ ኣዝዩ ልስሉስ ኣንደበቱ ኣብራኸይ ከም ዘይንቀሳቐስ ገይሩኒ። ኣብ ሓያል ድሌት ናብራ ስለ ዝነበርኩ ብዝግባእ ኣዳመጽክዎ። ነብሰይ ምክንኻን ገዲፈዮ፣ ሰፋሕቲ ክዳውንቲ ምኽዳን ጀሚረ ስለ ዝነበርኩ፣ ሰለሙን ጸጉረይ ክስራሕን ክዳነይ ክቕይርን ክመኽረኒ ጀመረ። ድሕሪ ሓደ ወርሒ ድማ ተመርዒና ናብራና ቀጸልና። እዚ ኩሉ ዕድመይ ብዘይ ምንም ዝሓለፍክዎ ሳላ መሓዛይ ግን ምቁር ሓዳር ክፍትን ከኣልኩ።